እዚ ጽሑፍ እዚ ቅዱሳት ሰባት ብመንፈስ ቅዱስ ተመሪሖም ዝጸሓፍዎ ቃል ኣምላኽ እዩ። ከምዚ ጌርና ተቐቢልናዮ እንተ ደኣ ኸድና፣ እቲ እምነት ናብ ወለዶ ክሓልፍ እዩ። ብዙሓት ከኣ ናብ ኣምላኽ ዝመጹ ክህልዉ እዮም። ማእዶ፣ ማእሰር ዘይብሉ ማእዶ ይበሃል። ማእሰር ዘይብሉ ማእዶ እንተ ጌርናዮ ግን ናብ ወለዶ እውን ኣይሓልፍን እዩ። ጽባሕ ንግሆ ኩሉ ከከም ድላዩ ክኸውን እዩ። ከምዚ እዞም ሴኩላርስ ዝብልዎ፣ ንመንግስቲ ኣምላኽ ክትኣቱ ብዙሕ ኣፍ ደገታት እዩ ዘሎ። ተደሊኻ ብማዕጾ፣ ተደሊኻ ብመስኮት፣ ተደሊኻ ብድሕሪት፣ ተደሊኻ ብቕድሚት፣ ብዘበልካ ኣቢልካ መንግስተ ሰማይ ክትኣቱ ኢኻ። ኣምላኽ ከኣ እንታይ ኣይጭክነልናን፣ ንኹሉ ክንኣትዎ ኢና ዝብል ነገራት ክመጽእ እዩ ማለት እዩ። ኣምላኽ ግን መምርሒ ሂቡ እዩ። ኣቐዲሙ ቃሉ ልኢኹ እዩ። እቲ ቃሉ ኸኣ ኣብ መጽሓፍ ቅዱስ ተጠርኒፉ ተዋሂቡና ኣሎ። ንመጽሓፍ ቅዱስ ከም ቃል ኣምላኽ፣ መንፈስ ኣምላኽ ከም ዝነፈሶ 66 ጽሑፋት መጽሓፍቲ ከም ዝኾነ ብምሉእ ልብና ተቐቢልናዮ። ንዕኡ ጥራይ፣ ካልእ ካብኡ ሓለፋ ዝመጽእ ኔው ክንብሎ እዩ ዝግብኣና ማለት እዩ። ኣምላኽ ይመስገን። ሕጂ ክንእውጅ ከለና ናይ ብሓቂ ኢና ንእውጅ ማለት እዩ። መጽሓፍ ቅዱስና ንላዕሊ ከነብል ኢና እሞ፣ ኩላትና ብሓንሳእ፣ እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ኩላትና ኣብ ዘለናዮ ደው ኢልና ከለና ንኽብሪ ኣምላኽ፣ ካብ መልእኽቲ ዮሃንስ ምዕራፍ 4 ካብ ጥቕሲ 20 ጀሚሩ ክሳዕ ምዕራፍ 5 ጥቕሲ 3 ዘሎ ሓቢርና ከነንብቦ ኢና። ኩላህና መጽሓፍ ቅዱስና ኣውጺእና ብሓንሳእ ከነንብብ። ቀዳማይ መልእኽቲ ዮሃንስ ራብዓይ ምዕራፍ ኣብ ሓድሽ ኪዳን ኣብ ገጽ 263 እዩ ዘሎ። ቀዳማይ ዮሃንስ ራብዓይ ምዕራፍ ካብ ጥቕሲ 20 ስጋዕ ሓምሻይ ምዕራፍ ጥቕሲ 3። ንሱ ቅድም ኣፍቂሩና እዩ እሞ፣ ንሕና እውን ነፍቅር ኢና። ነቲ ዝረኣዮ ሓዉ ዘየፍቀሮስ፣ ነቲ ዘይረኣዮ ኣምላኽ ከፍቅሮ ኣይኮነሉን እዩ እሞ፣ ንሓዉ እናጸልአስ ንኣምላኽ ኣፍቅሮ እየ ዝብል እንተሎ፣ ንሱ ሓሳዊ እዩ። እቲ ንኣምላኽ ዘፍቅሮ ንሓዉ ድማ የፍቅሮ ደኣ። እዚ ትእዛዝ እዚ እዩ ካብ ኣምላኽ እተቐበልናዮ። ንየሱስ ንሱ ክርስቶስ ምዃኑ ዝኣምን ዘበለ ኹሉ ካብ ኣምላኽ እተወልደ እዩ። ንወላዲ ዘፍቅሮ ኹሉ ኸኣ ነቲ ካብኡ እተወልደ እውን የፍቅሮ። ንኣምላኽ ምስ እነፍቅሮ፣ ትእዛዛቱ እውን ምስ እንሕሉ፣ ነቶም ውሉድ ኣምላኽ ከም እነፍቅሮም በዚ ኢና ንፈልጥ። ፍቕሪ ንኣምላኽ ከኣ ትእዛዛቱ ክንሕሉ እዩ እሞ፣ ትእዛዛቱ እውን ኣይከቢድን እዩ ይብለና። እዚ ሎሚ ሒዝናዮ ዘለና መልእኽቲ፣ ፍቕሪ ንኣምላኽ፣ ፍቕሪ ነቶም ናቱ ዝኾኑ ድማ ዝብል ኢና ክንርኢ። ኣብዚ ቃል እዚ ከነንብብ ከለና ብዛዕባ ፍቕሪ ይዛረብ። መልእኽቲ ዮሃንስ ብምሉኡ፣ እቲ ቀዳማይ መልእኽቲ ዮሃንስ እንተ ደኣ ርኢናዮ፣ እቲ መልእኽቱ ሕብረት ዝብል እዩ። ወይ እቲ መልእኽቲ ናይ ቀዳማይ መልእኽቲ ዮሃንስ ሕመረት መልእኽቱ፣ እቲ ቲም፣ እቲ ቀንዲ መልእኽቱ ናብ ሕብረት ዝዕድም መልእኽቲ ምዃኑ ንሓዞ። እቲ ዕድመ ድማ፣ ናይ ሕብረት ዕድመ ድማ፣ ምስ ኣምላኽ ሕብረት ክህልወና፣ ከምኡ እውን ኣብ ንሓድሕድና ግጡም ዝኾነ ሕብረት ክህልወና እዩ ዝጽውዓና። ባዕሉ እቲ ሕብረት ዝብል ቃል ኣብዚ ተጻሒፉ ዘሎ ኮኖንያ ዝብል ናይ ግሪኽ ቃል ካብኡ እዩ ተተርጒሙ። እቲ ኮኖንያ ዝብል ቃል ናይ ግሪኽ ኣብቲ ትግርኛ ክንትርጉሞ ከለና ጥብቕ ዝበለ ሕብረት፣ ፍጹም ግጡም ሕብረት፣ ዓሚቕ ጥልቂ ዝኾነ ሕብረት ዝብል ሓሳብ ሓዚሉ ኢና ንረኽቦ። ኣብ እንግሊዝኛ ድማ ኮሚኒዮን፣ ፓርትነርሺፕ፣ ኢንቲመሲ ዝብል ትርጉም ከም ዘለዎ ይነግረና። ስለዚ ሃዋርያ ዮሃንስ እዚ መልእኽቲ እዚ ክጽሕፍ ከሎ፣ ናብ ከምዚ ዝዓይነቱ ኮኖንያዊ ዝኾነ ሕብረት፣ ግጡም ዝኾነ ምስ ኣምላኽ ሕብረት ክህልወና። እቲ ሕብረት ዮሃንስ ኣብቲ ወንጌል ክጽሕፍ ከሎ ኣብ ምዕራፍ 15 ጎይታናን መድሓኒናን የሱስ ክርስቶስ ዝሃቦ ጸብጻብ ክህብ ከሎ ባዕሉ ጎይታ ኣነ ናይ ሓቂ ጉንዲ ወይኒ እየ፣ ንስኻትኩም ከኣ ጨናፍር ኢኹም። ንስኻትኩም ከም ጨናፍር ኣብ ጉንዲ ዝጠብቕ ኣባይ ጥበቑ። ኮኔንያ፣ ፌሎውሽፕ፣ ምጥባቕ፣ ምድሓን ትረኽበሉ ምጥባቕ፣ ብምጥባቕ ዝቕጽል፣ ብሕብረት ዝቕጽል፣ ዘየቋርጽ ዓይነት ቀጻሊ ዝኾነ ሕብረት ክህሉ ከም ዘለዎ ዮሃንስ ኣብቲ ቅድም ዝጸሓፎ ኣብ ወንጌሉ ገሊጽዎ ኣሎ። ኣብዚ ኸኣ ሕብረት ምስ ኣቦ፣ ሕብረት ምስ ወዲ፣ ሕብረት ምስ መንፈስ ቅዱስ ምእንቲ ክህልወኩም እየ እዚ መልእኽቲ እዚ ዝጽሕፈልኩም ዘለኹ። እቲ ሕብረት ምስ ኣቦን ምስ ወድን ጥራይ ዘይኮነ ኸኣ ኣብ ንሓድሕድኩም ምሳና እውን ሕብረት ክህልወኩም እየ እዚ መልእኽቲ እዚ ዝጽሕፈልኩም ዘለኹ ኢሉ። እቲ ቀንዲ መልእኽቲ ፍጹም ዝኾነ ኮናንያዊ ዝኾነ ሕብረት ምስ ኣምላኽን ዓሚቕ ዝኾነ ሕብረት ኣብ ሓድሕድናን ክህልወና ዝጽውዕ መልእኽቲ እዩ። ኣብዚ ቃል እዚ ዘንበብናዮ ራብዓይ ምዕራፍ በጺሕና ከነንብብ ከለና ኣብ ምዕራፍ 1፣ ኣብ ምዕራፍ 2፣ ኣብ ምዕራፍ 3 ክብሎ ዝጸንሐ ኣቋሪጹ ሓድሽ ኣብ ምዕራፍ 4 ጥቕሲ 19 ይጅምር። ቅድሚ ሕጂ ከነንብብ ከለና እንተንቢብናዮ ምዕራፍ 1፣ ምዕራፍ 2፣ ምዕራፍ 3 ከነንብቦ ከለና ክሳዕ ጥቕሲ 19 ራብዓይ ምዕራፍ እንታይ ክብለና ኢና ንሪኦ? ኣብቶም ዝሓለፉ ምዕራፋት እንታይ ይብል? ኣምላኽ ንኣና ቅድም ኣፍቂሩና እዩ። ኣምላኽ ንኣና ከም ዘፍቀረና ድማ ንሕና ኸኣ ንኣሕዋትና ከነፍቅሮም ይግብኣና እዩ እናበለ ክዛረበና ምስ ጸንሐ፣ ኣብ ጥቕሲ 19 ራብዓይ ምዕራፍ ግን ሓድሽ ነገር ተዛሪቡ። ጥቕሲ 19 ሓቢርና ከነንብቦ ኢና። ከምዚ ይብል፣ ንሱ ቅድም ኣፍቂሩና እዩ እሞ ንሕና እውን ነፍቅር ኢና እዩ ዝብል ዘሎ ኣብዚ ናይ ትግርኛ ማለት እዩ። ክትርጉሙ ከለዉ ሓባራዊ ዝኾነ፣ ሓፈሻዊ ዝኾነ ብዛዕባ ፍቕሪ እዮም ኣብቲ ናይ ትግርኛ ተርጒሞሞ። ኣብቲ በኹሪ ጽሑፍ ከድና ክንሪኦ ከለና ግና እታ ነፍቅር ኢና ትብል ቃል ወይ ኣብ ናይ እንግሊዝኛ እውን ኬድኩም ክትርእይዎ ትኽእሉ፣ ኣብ ናይ ኣምሓርኛ እውን ኬድና ክንሪኦ ንኽእል ኢና። እንታይ እዩ ዝብል እቲ ቃል? ንሱ ቅድም ኣፍቂሩና እዩ እሞ ንሕና እውን ነፍቅሮ ኢና እዩ ዝብል። ነፍቅር ኢና ዘይኮነ ነፍቅሮ ኢና እዩ ዝብል። ስለዚ ከምዚኣ ክሳዕ ሕጂ ተዛረበን ንመጀመርያ ግዜ ብራብዓይ ምዕራፍ ምስ በጽሐ እዩ። ከምቲ ንሱ ዘፍቀረና ንሕና ኸኣ ንዕኡ እንታይ ንገብሮ ኢና? ነፍቅሮ ኢና ኢሉ ይዛረብ። ኣብዚ ክፍሊ እዚ ምስ በጽሐ ንእግዚኣብሔር ኣምላኽ ከምቲ ንሱ ንኣና ዘፍቀረና ንሕና ድማ ምላሽ ፍቕሩ ከም እነፍቅሮ ወይ ከነፍቅሮ እውን ከም ዝግብኣና እዩ ዝምህረና። እግዚኣብሔር ኣፍቂሩና እዩ። ከፍቅረና ከሎ ኸኣ ሕቶ ብዘይብሉ መገዲ ብጽሩይ ፍቕሪ እዩ ኣፍቂሩና። ንሕና ድማ ንእግዚኣብሔር ኣምላኽና ከምቲ ንሱ ዘፍቀረና ጌርና ከነፍቅሮ ንእዘዝ ኣለና። እግዚኣብሔር ፍቕሪ እዩ። ኣሜን ዶ ክሰምዕ? ኩሉ እንትንኡ ፍቕሪ እዩ። እግዚኣብሔር ካብ ዘለኣለም ንዘለኣለም ፍቕሪ እዩ። ኣብ ብሉይ ኪዳን ቁጡዕ ፍቕሪ ዘይብሉ፣ ኣብ ሓድሽ ኪዳን ከኣ ተቐይሩ ፈቃር ኣምላኽ ኣይኮነን። እግዚኣብሔር ካብ ዘለኣለም ንዘለኣለም ፍቕሪ እዩ። ኩሉ እንትንኡ ፍቕሪ እዩ። ኣንኮንዲሽናል ዝኾነ ፍቕሪ እዩ ዘለዎ። እግዚኣብሔር ካብ ርእሱ፣ ካብ ናቱ ተበጊሱ እዩ እቲ ፍቕሪ ዝመጽእ ማለት እዩ። ፍቕሪ ዝበሃል ነገር ኩሉ ክንሓስብ ከለናስ መበገሲኡን እቲ ዓይኑን እቲ መጀመሪኡን ኣምላኽ ምዃኑ ኢና እንሪኦ። ጽልኢ ድማ ብኣንጻሩ መበገሲኡን መጀመርትኡን ኣበይ እዩ እንተበልና፣ ጽልኢ ኣብ ኣምላኽ የለን። መበገሲኡን መጀመርትኡን ኣበይ እዩ? ኣብ ሰይጣን እዩ። ነታ ጽልኢ ጭራኣ ሒዝና እናተኸተልና መወዳእታ እንታይ እዩ፣ ካበይ መበገሲኣ ኢልና እንተኸድናስ ኣብ ዝፋን ኮፍ ኢሉ እንረኽቦ እንታይ እዩ? ሰይጣን እዩ። ንፍቕሪ ኸኣ ኣሰራ ተኸቲልና ካበያ ተበጊሳ ኢልና እንተኸድናስ ኣብ መወዳእታ ኣብ ዝፋን ተቐሚጡ እንሪኦ እግዚኣብሔር እዩ። እግዚኣብሔር ፍቕሪ እዩ። ክብሪ ንኣምላኽ ይኹን። መንነትካ ብዘየገድስ እዩ እግዚኣብሔር ዘፍቅረካ። ፍቕሪ ስለ ዝኾነ እዩ ዘፍቅረካ። ኣብ ብሉይ ኪዳን እግዚኣብሔር ፍቕሪ እዩ፣ ኣብ ሓድሽ ኪዳን ከኣ እግዚኣብሔር ፍቕሪ እዩ። ኣብ ብሉይ ኪዳን ፍቕሪ ከም ዝኾነ ቃል ኣምላኽ ይነግረና። ዮሃንስ እንታይ ኢልዎ ኣሎ? ኣብ መልእኽቲ ዮሃንስ 4ይ ምዕራፍ ጥቕሲ 16፣ ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና፣ ኣምላኽ ፍቕሪ እዩ ኢሉ ዮሃንስ። ኣብ ብሉይ ኪዳን እግዚኣብሔር ፍቕሪ ከም ዝነበረ ንኣብርሃም ክጽውዖን ክፈትዎን ከፍቅሮን ከሎስ፣ ኣብርሃም ንኣምላኽ ስለ ዝጸውዖን ዝደለዮን ስለ ዘፍቀሮን ኣይኮነን። ጀማሪ ናይ ፍቕሪ ባዕሉ እዩ። ኢኒሼተር ንሱ እዩ። ንኣብርሃም ደልዩ ረኺቡ ዘፍቀሮ ዝፈተዎ፣ ልክዕ ከምቲ ንኣብርሃም ደልዩ ረኺቡ ዘፍቀሮን ዝፈተዎን፣ ንነፍሲ ወከፍና ደልዩን ረኺቡን ኣፍቂሩና ምዃኑንሲ ገሊጹልና እዩ እግዚኣብሔር። ብምንም ተኣምር ንእግዚኣብሔርሲ ኣየፍቅረንን እዩ፣ ፍቕሪ ኣይኮነን ክንብለሉ ብዘይንኽእል ገይሩ እግዚኣብሔር ፍቕሩ ኣርእዩና እዩ። ንደቂ እስራኤል ነጊርዎም ኣብ ብሉይ ኪዳን ኣብ ዘዳግም ምዕራፍ 7 ንሙሴ ክዛረቦ ከሎ ንእስራኤል እግዚኣብሔር ከም ዘፍቀሮ፣ ብፍጹም ፍቕሪ ከም ዘፍቀሮ፣ ከም ሕንግድ ኣድጊ፣ ከም ዘይእዘዝ ብዕራይ፣ ከም ዘይጽመድ፣ ንእግዚኣብሔር ዘይደልዮ ከሎስ እግዚኣብሔር ግን ባዕሉ ብፍቓዱ ንእስራኤል ከም ዝሓረዮን ከም ዝመረጾን ናቱ ከም ዝገበሮን ከም ዘፍቀሮን፣ እቲ ዘፍቀሮ ፍቕሪ ከኣ ብዘይልወጥ ፍቕሪ ከም ዘፍቀሮ እዩ ዝዛረብ። ኣብ ዘዳግም ሙሴ ክነግሮም ከሎ እግዚኣብሔር ዝበሎ ከምዚ ኢልዎም፣ ንስኻስ ኢልዎ ንእስራኤል፣ ንእግዚኣብሔር ኣምላኽካ ቅዱስ ህዝቢ ኢኻ እሞ፣ እግዚኣብሔር ኣምላኽካ ካብ ኩሎም ኣብ ልዕሊ ገጽ ምድሪ ዘለዉ ህዝብታት ፈልዩ ህዝቢ ክትኮኖ ሓረየካ። እቲ እሞ ዝብል ኩሉ ግዜ ቃል ኣብ መንጎ ክልተ ሓረጋት፣ ኣብ መንጎ ክልተ ኣረፍተ ነገር ክንረኽቦ ከለና፣ እቲ እሞ ሪዝን፣ ምኽንያት እዩ ዝገልጽ። እንታይ ይብል? ንስኻ ንእግዚኣብሔር ኣምላኽ እተቐደስካ ህዝቢ ኢኻ። እሞ ክብል ከሎ፣ ንምንታይ ንእግዚኣብሔር እተቐደሰ ህዝቢ ኮይኑ? እቲ ብድሕሪኡ ዘሎ፣ ኣነ ስለ ዝሓረኹኻ። ቅዱስ ዝኾንካስ ኣነ ስለ ዝሓረኹኻ እየ። እግዚኣብሔር ኣምላኽካ ካብ ኩሎም ኣብ ልዕሊ ምድሪ ካብ ዘለዉ ህዝብታት ፈልዩ ህዝቢ ክትኮኖ ሓርዩካ እዩ እሞ፣ ንስኻ ንእግዚኣብሔር ኣምላኽካ ቅዱስ ህዝቢ ኢኻ ምስ በለ፣ ጥቕሲ 7፣ እግዚኣብሔር ዝፈተወካን ዝሓረየካን ካብ ኩሎም ካልኦት ህዝብታት ስለ ዝበዛሕካ ኣይኮነን። ዝፍቶ ነገር ስለ ዘለካ፣ ሓያል ስለ ዝኾንካ፣ ብዙሕ ነገራት መርሚረ ርእየሲ እዚ ኣለዎ እሞ ክፈትዎ ኢለ ኣይኮንኩን ፈትየካ። ባዕለይ እየ ፈትየካ። ባዕለይ ክፈትወካ ስለ ዝደለኹስ ብውሳኔ። ኣምላኽ ብኢሞሽን ኣይከይድን እዩ። He's not emotional። እግዚኣብሔር ስምዒታዊ ኣይኮነን። ደስ ኣብ ዝበሎ መዓልቲ ይፈትወካ፣ ደስ ኣብ ዘይበሎ መዓልቲ ኸኣ ጸልኣካ፣ ደስ ኣብ ዝበሎ መዓልቲ ይሓቑፈካ፣ ደስ ኣብ ዘይበሎ መዓልቲ ኸኣ ድርብየካ ኣይኮነን። እሙን እዩ እግዚኣብሔር። ዝሓለፈ ከምኡ ኢልና፣ ሓደ ባህርያት እግዚኣብሔር እንታይ እዩ? እሙን እዩ እግዚኣብሔር። ኩነታትካ ብዘየገድስ ኣፍቅረካ እዩ፣ እፈትወካ እዩ እግዚኣብሔር። ስለዚ ንኣብርሃም ክፈትዎ ከሎስ ኣነ እየ ፈትየካ፣ ንእስራኤል ክፈትዎ ከሎ ኸኣ ብዙሕ ስለ ዝኾንካ፣ ሓይሊ ስለ ዘለካ ኣይኮንኩን ፈትየካ። ብሓይልን ብብዝሕን እንተኾነስ ንስኻ ትውሕድ፣ ንስኻ ትደክም፣ ግን ኣነ ፈትየካ ኢሉ። እግዚኣብሔር ፈትየካ ኢሉ፣ ኣፍቂረካ፣ ዝፈተኹኻን ዝሓረኹኻን ሓይሊ ስለ ዘለካ፣ ካብ ካልኦት ህዝብታት ስለ ትበልጽ ኣይኮንካን። ንስኻ እኳ ዝወሓድካ ኢኻ፣ ገለ ዝበልጽ ነገር የብልካን። ኣነ ግን ፈትየካ። እግዚኣብሔር ዝፈተወኩምን ነቲ ነቦታትኩም ዝመሓለሎም ማሕላ ስለ ዝሓለወን፣ እግዚኣብሔር ብሓያል ኢድ ኣውጻኩም፣ ካብ ቤት ባርነት ድማ ካብ ኢድ ፈርኦን ንጉስ ግብጺ ኣድሓነካ። እግዚኣብሔር ብፍቕሩ እዩ ኩሉ። ብገመድ ፍቕሩ እዩ ስሒብና። ብገመድ ፍቕሩ እዩ ጸዊዕና። ብገመድ ፍቕሩ እዩ ስሒቡ ናቱ ገይሩና። ንሕና ምንም ዘይፈለጥና ከለና እግዚኣብሔር ፍቕሪ ስለ ዝኾነ ብፍቕሪ እዩ ጸዊዕና፣ ብፍቕሪ እዩ ኸኣ ተሰኪሙና ዘሎ። ዘገርም ነገር ንእስራኤል ከምኡ ምስ በሎ፣ ኣብ ሓደ ቦታ ዝገርመኒ ደጋጊመ እውን ዝዛረበሉ፣ ሆሴዕ ብዛዕባ ኤፍሬም እስራኤል ዝተነበዮ ቃል ኣዝዩ ይገርመኒ። ኣብ ሻብዓይ ምዕራፍ ዘሎ፣ ምዕራፍ 11 ሆሴዕ፣ ካብ ጥቕሲ 7 ጀሚሩ እንታይ ይብል? "ህዝበይ ካባይ ንምኽዳዕ ልቡ ተሰቕለ።" ልቡ ተሰቕለ፣ ትግርኛ ኣዝዩ ዘገርም እዩ። ልቡ ተሰቕለ እንታይ ማለት እዩ? ተሃንጠ፣ ክኸይድ፣ ክኸይድ፣ ገዲፍኒ ክኸይድ፣ ክኸድዓንስ ልቡ ሓፍ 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 ኢሉ ክኸድዓኒ፣ ገዲፉኒ ክኸይድ፣ ደድሕሪ ካልኦት ኣማልኽቲ፣ ደድሕሪ ጣዖታት ክኸይድ፣ ህዝበይ ክኸድዓኒ ልቡ ተሰቕለ፣ ክኸይድ ደለየ፣ ተበገሰ፣ ካባይ ክርሕቕ ደልዩ። ኣነ ኸኣ እብል ናብቲ ልዑል ጸዊዐዮም ክንሶም ናባይ ንዑ ኢለዮም ስልዕል ዝብል ሓደ እኳ የልቦን። ሓደ እኳ ዝሰምዓኒ የልቦን እብል። ጥቕሲ 8 ረኣይዎ። "ዎ ኤፍሬም፣ ከመይ ገይረ ክሓድገካ?" እብል እግዚኣብሔር። "ዎ ኤፍሬም፣ ከመይ እስኻ ክትከድዓኒ ልብኻ ተሰቒሉ፣ ደድሕሪ ካልኦት ክትከይድ ተሃንጢኻ። ድላይካ ገዲፍካኒ ክትከይድ እዩ። ድላይካ ደድሕሪ ካልኦት ክትከይድ እዩ። ኣነ ግና ኤፍሬም ከመይ ገይረ ክሓድገካ?" ከመይ ዝበለ ኣንኮንዲሽናል ዝኾነ ፍቕሪ ንእስራኤል ከም ዘፍቀሮ ኢና ንርኢ። እግዚኣብሔር ኩሉ እንትንኡ ፍቕሪ እዩ። "ከመይ ገይረ ክሓድገካ?" ምስ በለ፣ "ዎ እስራኤል ከመይ ገይረ ኣሕሊፈ ክህበካ? ከም ኣድማ ዶ ክገብረካ? ከም ጸቦይም ዶ ኸ ክገብረካ?" ኢሉ። ኣድማን ጸቦይምን ኣቑሻት እየን። ብግዜ ሶዶምን ጎሞራን ኣብ ከባቢ ሶዶምን ጎሞራን ዝነበራ ንኣሽቱ ከተማታት እየን። እግዚኣብሔር ንሶዶምን ጎሞራን ከጥፍእ ከሎ ንኣድማን ጸቦይምን ነተን ከተማታት ነተን ኣቑሻት ከኣ ብሓዊ ምስ ሶዶምን ጎሞራን በሊዕወን እዩ። ሕጂ ኸኣ እብሎ ኣሎ፣ "ኣንታ ኤፍሬም ከም ኣድማን ከም ጸቦይምን ከምቲ ምስ ሶዶምን ጎሞራን ዝፈረድክወን ክፈርደካ ዶ ኢኻ ትብል ዘለኻ? ኣነ ግን ኣይፈርደካን እየ። ከምኦም ዶ ክገብረካ እየ?" ምስ በለሲ፣ "ከምኦም ክገብረካ ግን ኣይክእልን እየ። ኣስተውዕሉ፣ ልበይ ኣብ ውሽጠይ ተናወፀ። ክትከድዓኒ ኢልካ እናኸድካስ ፍርደይ ኣብ ልዕሌኻ ከየፍስሶ፣ ከም ኣድማን ከም ጸቦይምን ከም ሶዶምን ጎሞራን ሓዊ ከይተፍኣልካስ ኣብዩኒ፣ ኣብዩኒ፣ ኣምዑተይ ተናወፀ። ምሕረተይ ኣብ ውሽጠይ ነደደ።" ክኸድዖ እናደለየስ ኣብ ውሽጡ ቁጥዓ ክንዲ ዝነድድስ እንታይ ነዲዱ? ምሕረት ነዲዱ። ኣብ ውሽጡ ሲ ደልይዎ ንኤፍሬም ማለት እዩ። "ምሕረተይ ኣብ ውሽጠይ ነደደ። ኣነስ ኣምላኽ እየ፣ ሰብ ኣይኮንኩን። ኣብ ማእከልካ እውን ቅዱስ እየ እምበር ብነድሪ ቁጥዓ ኣይመጸካን እየ እሞ ሃና ነድረይ ኣየውፅእን እየ። ንኤፍሬም ከጥፍእ ኢለ ድማ ኣይምለስን እየ።" ኣብ ብሉይ ኪዳን እግዚኣብሔር ፍቕሪ እዩ። ንእስራኤል ሓለፋ ከም ዘፍቀሮ፣ እቲ ንዓኻ ዝትንክስ መርዓት ዓይኑ እዩ ዝትንኪ ከም ዝበሎ፣ ዘየመሳምስ ፍቕሪ፣ ጽሩይ ዝኾነ ፍቕሪ ንእስራኤል ከም ዘፍቀሮ ኢና ንርኢ። እግዚኣብሔር ካብ ዘላለም ንዘላለም ፍቕሪ እዩ። ነቲ ብጥቓኹም ዘሎ "ኖ ማተር ዋት" በልዎ፣ እግዚኣብሔር የፍቅረካ እዩ። ኖ ማተር ዋት። ክፉእ እንተኾንካ፣ ከምዚ እንተኾንካ፣ ከምዚ እንተኾነ፣ it doesn't matter። ኣምላኽ ፍቕሪ እዩ። ኣብ ከብዱ፣ ኣብቲ ውሽጡ እግዚኣብሔር ኣምዑት ኣለዎ ድዩ የብሉን? እንድዒ ኣምዑት ማለት ንፈልጦ ኢና። ኣምዑትካ ክገላበጥ ከሎ ኣምዑትካ፣ እቶም ዝወለድኩም ብደቅኹም መረይ ወገለ ክኾኑ ከለዉ፣ እቲ ኣምዑትኩም ከመይ ግልብጥብጥ ከም ዝብል፣ "ወደይ ሓለፋኻ እግበረኒ" ትብሉ። እግዚኣብሔር እቲ ውሽጡ ብምሕረት ይናወፅ። ክትኾኖ ዘለኻ ብዘየገድስ ውልደይ ይብል። ክብሪ ንኣምላኽ ይኹን። ስለዚ ኩሉ ግዜ እናፈራህና እናረኣናዮስ እግዚኣብሔር እንታይ ይብለኒ እናበልና ንነብር ዘይኮንናስ፣ ምሕረቱ ኣብ ውሽጡ ዝነዶ ፈቃር ኣምላኽ ኢና ነምልኽ። እሱ እዩ ኣምላኽና። እዚ ኣምላኽ እዚ ኣብ ሓድሽ ኪዳን ከ ኣይተለወጠን። ኣብ ሓድሽ ኪዳን ክንሪኦ ከለና ኸዓ እግዚኣብሔር ከፍቅረና ከሎ እግዚኣብሔር ይመስገን፣ የፍቅረኩም እየ ጥራይ ኢሉ ብቓላት ጥራይ ኣይኮነን ገሊጹልና። እፈትወኩም እየ ኢሉ ብቓላት ጥራይ ኣይኮነን። እታ ንዓና ዘላቶ ንጽህትን ፍጽምትን ዓባይን ፍቕሩ ነቲ ሓደ ወዲ የሱስ ክርስቶስ በጃና መስዋእቲ ገይሩ ክሳዕ ዝሕልፍ ይፍቂሩና። እታ ተገርም ፍቕሩ ኣብ ሓድሽ ኪዳን፣ እታ ብሉይ ኪዳን ኣምላኽ ፍቕሪ ምዃኑ እናተነግረ ዝጸንሐ፣ ኣብ ሓድሽ ኪዳን ምስ መጸ ግን እፍቅረካ እየ፣ እፈትወካ እየ ጥራይ ዘይኮነስ፣ እታ ንኣና ዘላቶ ፍቕሪ ብቓላት ጥራይ ዘይኮነ ብግብሪ ገሊጽዋ እዩ። ምንም እነመሳምሶ እነመኻንዮ ዘይብልና፣ ንስኻ ደኣ እሞ ኣፍቅረኩም እየ ትብለና እምበር ኣበይ ኣሎ ደኣ ፍቕርኻ ክንብሎ ብዘይንኽእል፣ ብዘየማትእ መገዲ ኣነጺሩ እግዚኣብሔር እታ ፍጽምቲ ፍቕሩ፣ እታ ኣጋፔ ዝኾነት ፍቕሩ፣ እታ ልዕልቲ ዝኾነት ፍቕሩ፣ መዘና ዘይብላ ፍቕሩ፣ ዓባይ ፍቕሩ ዲስፕለይ ገይርዋ እዩ፣ ኣርእዩና እዩ። ቃል ኣምላኽ ክነግረና ከሎ ብሓድሽ ኪዳን ሰለስተ ኣርባዕተ ጥቕስታት ከንብብ እየ። እግዚኣብሔር ከም ዘፍቀረና እቲ ቃል ኣምላኽ ይነግረና። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። የሱስ ክርስቶስ ፍቕሪ ኣምላኽ እዩ። ኣምላኽ ፍቕሩ ብየሱስ ክርስቶስ ገይሩ እታ ንዓና ዘላቶ ፍቕሩ ኣግሂድዋ እዩ። እፈትወኩም እየ፣ እፍቅረኩም እየ ዝበለናስ ቃል ጥራይ ኣይኮነን፣ ብግብሪ ኸኣ እታ ፍቕሩ ዲስፕለይ ገይርዋ እዩ። እንደገና ኣብ ሮሜ 5ይ ምዕራፍ ጥቕሲ 8፣ ግናኸ ንሕና ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ እዩ እሞ፣ ኣምላኽ እታ ፍቕሩ ንኣና በዚ የርኢ ኣሎ፣ የርኢ፣ ዲስፕለይ ይገብር ኣሎ። ከምዚ ኣብ ሓደ ነገር ምርኢት ዝገብሩ እሞ ከርእዩኻ ኢሎም ዝዝርግሕዎ፣ ልክዕ ከምኡ ዝዓይነቱ እግዚኣብሔር እታ ንኣና ዘላቶ ፍቕሪ የፍቅረኩም እየ፣ የፍቅረኩም እየ፣ የፍቅረኩም እየ፣ የፍቅረኩም እየ ዝበለና፣ ሓደ መዓልቲ ግን እታ ፍቕሩ ዲስፕለይ ገይርዋ፣ ኣርእይዋ፣ ኣብ ኣደባባይ ኣርእይዋ። እታ ፍቕሪ ብግልጺ ኣርእይዋ፣ ኣብ ማእከል ህዝቢ ኣርእይዋ፣ ኣብ ማእከል ነገስታት ኣርእይዋ፣ ኣብ ዓለም ኣርእይዋ። ንሕና ገና ሓጥኣን ከለና፣ ንሕና ገና ዓመጽቲ ከለና፣ ንሕና በብመገድና እናኸድና ከለና፣ ንሕና ጥፉኣት ከለና፣ ከም እተባረረት በጊዕ ኮይንና ንእግዚኣብሔር ዝባንና ሂብናዮ በብመገድና ክንከይድ ከለና፣ ኣምላኽ ግና እታ ፍቕሩ ከርእየና ኢሉስ ኣብ ምድሪ መጺኡ ምእንታና ህይወት ዘለኣለም ምእንቲ ክበና ኢሉ ኣብ ክንዲ ዓመጽቲ እታ ፍቕሩ ከርእየና ኢሉ ኣብ መስቀል ኣብ ክንዳና ከም ዝሞተ ቃል ኣምላኽ ይነግረና። ኣብ ቀዳማይ መልእኽቲ ዮሃንስ 4ይ ምዕራፍ እውን ጥቕሲ 10 ከምዚ ይብለና፣ ኣምላኽ ባዕሉ ስለ ዘፍቀረና፣ ኣምላኽ ባዕሉ ስለ ዘፍቀረና፣ ኣቱም ኣሕዋተይ ኣስተውዕሉሉ። ኣምላኽ ባዕሉ፣ ነጥብ ጥቓኹም፣ ኣምላኽ ባዕሉ ይፍቂርካ በሉ። ኣምላኽ ባዕሉ ይፍቂርካ። እቲ ላቭ፣ እቲ ናይ ኣምላኽ ፍቕሪ ኢኒሼት፣ ክሊክ ዝገበረ ሰብ ኣምላኽ እዩ፣ ባዕሉ እዩ። ባዕሉ እዩ። ወይ ንሕና ሲክ ሓንሳ ሓንሳ ንኣምላኽ ከነለዓዕሎ ኢልና ከምዚ ንግበር ገለ ዝበሃል ዝሰምዖ ኣለኹ። ኣምላኽ ብሰብ ኢሞሽናል ኮይኑስ ከምዝን ከምዝን ስለ ዝገበርና ሲ ፌቨር ክገብረልና ገለ፣ ኣምላኽ እዩ። ኣምላኽ ኩሉ ዝኽእል፣ ኩሉ ዝፈልጥ። ኢኒሼት ክትገብሮ ኢልካ ትገብሮ ንእግዚኣብሔር ከተሐጉሶ ኢልካ ትጎዮ ሲ እግዚኣብሔር ኣይሐጎስን። ዘሐጉሶ ክንገብር ይግብኣና እዩ፣ ግን ኣምላኽ ብኣና ሓንሳእ ናብዚ ሓንሳእ ናብቲ ኣይብልን እዩ፣ ኣይብልን እዩ። ስለዚ እግዚኣብሔር ባዕሉ እዩ ኣፍቂሩና። ኣብርሃም ገለ ስለ ዝገበረ ወይ ዳዊት ገለ ስለ ዝገበረ ወይ ኣቦይ ከምዚ ስለ ዝገበረ ወይ ኣደ ወይ ኣነ ከምዚ ስለ ዝገበርኩ እንብሎ ነገር የብልናን። ኣምላኽ እታ ፍቕሪ ባዕሉ እዩ ክሊክ ገይርዋ፣ ካብኡ ተበጊሳ፣ ባዕሉ እዩ ጀሚርዋ። ጀማሪ ናይታ ፍቕሪ ንሱ እዩ። ጽቡቕ ናህና ኣይኮነን፣ ሰናይ ናህና ኣይኮነን፣ ጉያ ናህና ኣይኮነን። እግዚኣብሔር ባዕሉ ፍቕሪ ስለ ዝኾነ እታ ፍቕሪ ካብኡ እያ ነቒላ። ዮሃንስ ክዛረብ ከሎ ኣምላኽ ባዕሉ ስለ ዘፍቀረና ብናይ ሓጢኣትና መተዓረቒ ክኸውን ኢሉ ድማ ወዱ ስለ ዝሰደደልና እዩ እምበር ንሕና ንኣምላኽ ስለ ዘፍቀርናዮ ኣይኮነን። እታ ፍቕሩ ኸኣ በዚያ ይብለና። ስለዚ እግዚኣብሔር ፍቕሪ እዩ። ንሕና ስለ ዘፍቀርናዮ ኣይኮነን ፍቕሪ። ንሕና ስለ ዝደለናዮ ኣይኮነን ፍቕሪ። ንሱ ባዕሉ ኩሉ እንትንኡ ፍቕሪ እዩ። እግዚኣብሔር የፍቅረና እዩ። እግዚኣብሔር ይፈትወና እዩ። ክርእየና ከሎ ደስ እዩ ዝብሎ እግዚኣብሔር። ክምሕረና እዩ ደስ ዝብሎ። ሰናይ ክገብረልና እዩ ደስ ዝብሎ። ብምጉዳእና ይሕጎስን እዩ እግዚኣብሔር። ብምብራኽና እዩ ዝሕጎስ። ከልዕለና እዩ ዝሕጎስ። ክፍውሰና እዩ ዝሕጎስ። መንፈሱ ክመልኣና እዩ ዝሕጎስ። ከድሕነና እዩ ዝሕጎስ። ክባርኸና እዩ ዝሕጎስ። ፍቕሪ እዩ እግዚኣብሔር። እግዚኣብሔር ፍቕሪ እዩ። ኩሉ እንትኑ። ሃሌሉያ። ስለዚ ንሕና ገለ ስለ ዘለና ዘይኮነ፣ እግዚኣብሔር ፍቕሪ ስለ ዝኾነ እዩ ዘፍቅረና። ስለዚ እግዚኣብሔር ፍጹም ፍቕሪ እዩ ዘፍቅረና። እታ ፍቕሩ ድማ ነቲ ዘለዎ ሓደ ወዱ ምእንታና ብምሃቡ እዩ ገሊጽዋ። ፍቕሪ ትህብ እያ። ፍቕሪ ብምሃብ እያ ትግለጽ። ብዘረባ ጥራሕ ትግለጽ ነገር ኣይኮነትን። ከምኡውን ንሕና ከምዚ ሃዋርያ ዮሃንስ ዝብለና ዘሎ፣ ቅድም ንሱ ኣፍቂሩና እሞ ንሕና ኸዓ ነፍቅሮ ኢና። ካባና ዝጽበዮ ኣምላኽ እንታይ ከም ዝኾነ ትፈልጡ? The first ultimate, the best ካባና ዝደልዮ፣ ኣነ ካባኻ፣ ኣምላኽ ካባይ እንታይ ይደሊ? መስዋዕቲ ኣይኮነን ማለት ደምን ብዕራይን ጉያን ካልእ ነገራትን ኣይኮነን ዝደሊ። ቅድም እግዚኣብሔር ካባና ዝደልዮ ከነፍቅሮ እዩ። ከነፍቅሮ። ቅድም ንሱ ኣፍቂሩና እሞ ንሕና ኸዓ እንታይ ንገብሮ ኢና? ነፍቅሮ ኢና። ፍቕሪ ካባና ይደሊ። ፍቕሪ ኸዓ ትህብ እያ። ፍቕሪ ብምሃብ እያ ትግለጽ። ሰብ እፍቅረካ እየ ዝብለካ እንተኾይኑ፣ ኩሉ መዓልቲ፣ ሓንቲ መዓልቲ ካ በፂሑካ ዘይፈልጥ፣ ሓንቲ መዓልቲ ወስ ኢሉ ዘይፈልጥ እንተ ደኣ ኮይኑ ሲ፣ ነታ ፍቕሩ ሳብ ሕቶ ምልክት ዶ ተእትዋ? ሓቁ ድዩ ደኣ ዘፍቅረኒ ዘሎ? እታ ቴሌፎን እኳ ደዊልካ ነዚ ትፈልጥ፣ ኣፍቅረካ እየ፣ ፈትወካ እየ ትብል። ከምኡ ንብል እንዲና። ከምዚ ኢለ ተሸጊረ ነይረ እኳ ዘይመጻእካኒ። ፍቕሪ ከዓ ብምሃብ እያ ትግለጽ። ብምሃብ። እግዚኣብሔር ከፍቅረና ከሎ ሲ፣ "ኣፍቅረኩም እየ" ጥራይ ኣይበለናን። እግዚኣብሔር ብሓቂ ነፍቅሮ እንተኾይንና ድማ፣ ከምቲ ንሱ ብምሃብ ፍቕሩ ዝገለጸልና፣ ንሕና ድማ ፍቕርና እነርእየሉ ገለ መስዋእቲ ጌርና እንህቦ ክህልወና ይግባእ። ንኣምላኽ ነፍቅሮ እንተኾይንና፣ ናይ ፍቕርና ምላሽ ክንህቦ ከለና፣ "እፍቅረካ እየ" ክንብሎ ከለና፣ ንህቦ ነገር ክህልወና ናይ ግድን እዩ። ኣምላኽ ደኣ ኩሉ ኣለዎ እንድዩ፣ ካባና እንታይ ይደሊ ንብል ንኸውን። ካባና ዝደልዮን ዝጽበዮን ነገር ግን ኣለዎ። ንሱ ግዜና ይደልዮ። ተጠንቂቕና ቃሉ ክንሰምዕ ክንእዘዞ ይደሊ። ከምቲ ዝበለና ክንገብር፣ ከምቲ ዝበለና ክንነብር ይደሊ። ግዜ ዓዲግና ብጸሎት ምስኡ ክንራኸብ ይደሊ። ከነምልኾን ክንሰግደሉን ከነኽብሮን ይደልየና። ንሱ ብመስዋእቲ ፍቕሩ ከም ዘርኣየና፣ ምላሽ ፍቕርና መስዋእቲ ጌርና እነቕርበሉ ክህልወና ይደሊ። ፍቕሪ ብመስዋእቲ እያ ትግለጽ። ፍቕሪ ብምሃብ እያ ትግለጽ። ንእግዚኣብሔር ኣምላኽና ዝወሃብ ነገር ክህልወና ኣለዎ። ካልኦት ክገብርዎ ኢልና ክንጽበ የብልናን። ካልኦት ክጽልዩ ኣይንጸበ። ካልኦት ከምልኽዎ ኣይንጸበ። ካልኦት ክሰግድሉ ኣይንጸበ። ካልኦት ክእዘዝዎ ኣይንጸበ። ካልኦት ንኣምላኽ ክህቡ ኣይንጸበ። ኣነ ምላሽ ፍቕሪ ንኣምላኽ መስዋእቲ ገይረ ዘቕርበሉ እንታይ ኣሎኒ ክንብል ይግባእ እዩ። ነፍቅሮ እንተኾይንና ማለት እዩ። ሓደ ግዜ ንዳዊት ከምዚ ኢሎሞ፣ "እነሀ እቲ ንመስዋእቲ ዘድልየካ ጽምዲ ብዕራይ" ኢሎሞ። "እነሀልካ ናውቲ ማሕረስ ንዕንጨይቲ፣ ንኣምላኽካ ከምቲ ዝደለኻዮ መስዋእቲ ኣቕርበሉ" ኢሎም ሓቲቶም። ዳዊት ግና፣ "ዋጋ ዘየኽፍለኒ ንኣምላኸይ ኣየቕርበሉን እየ። ዋጋ ክኸፍል እየ ንኣምላኸይ" ኢሉ። ስለዚ ገለ ናይ ፍቕርና መግለጺ ንኣምላኽ ከነቕርብ እንተበልና፣ ገለ ዋጋ ዘኽፍለና ክኸውን ኣለዎ። ዋጋ ዘየኽፍለና እንተኾይኑ መስዋእቲ እውን ኣይኮነን። ነቲ መስዋእቲ ዝብል ቃል ባዕሉ ዋጋ ምኽፋል ማለት እዩ። ስለዚ ተረፍካ ኣይኮንካን ንእተፍቅሮ እትህቦ። ተረፍካ ኣይኮንካን ንእግዚኣብሔር እትህቦ፣ ወይ ክትድርብዮ ዝሓሰብካ ኣይኮንካን ንእግዚኣብሔር እትህቦ። ካብቲ ይጠቕመኒ እዩ፣ የድልየኒ እዩ ዝበልካዮ ብሉጽ ናትካ ኢኻ ትህቦ። ብኡ ከምኡ ብምግባርካ እዩ እቲ ንኣምላኽ ዘሎካ ፍቕሪ ዝግለጽ። ብሉጽ ናትካ። ዘድልየና ነገር፣ እንጥቀመሉ ነገር፣ መስዋእቲ ዘኽፍለና፣ መስዋእቲ ከም ዝኸፈልና ዝፍለጠና ነገር ኢና ንእግዚኣብሔር ክንህቦ ዝግባእ። ሓደ እዋን ካህናት እግዚኣብሔር ንኣምላኽ እናገልገልዎ ከለውስ እግዚኣብሔር ጸሊኡና እዩ ኢሎም ሓሲቦም። ስለዚ እግዚኣብሔር ከም ዘየፍቅሮም ስለ ዝሓሰቡ፣ ንሳቶም ከኣ ንኣምላኽ ጸሊኦሞ። ግና ኣገልግሎት ኣየቋረጹን፣ የገልግልዎ ነይሮም። እናገልገልዎ ከለዉ ድማ ኣየፍቀርካናን ኢሎሞ። ደሓር እቲ ዝገብርዎ ግብሪ ኩሉ ኸኣ እግዚኣብሔር ርእይዎ። ደሓር ነቢ ልኢኹሎም። ነቢ ሚልክያስ ኣብ ናይ መወዳእታ ግዜ ድሕሪ ባቢሎን ምምላሶም ቤት መቕደስ ተሰሪሓ፣ ነህምያ እቲ መካበብያ ነዲቕዎ ኩሉ ምስ ተሃንጸ ማለት እዩ። ቅድሚ ልደተ ክርስቶስ ቅድሚ 500 ዓመት ሚልክያስ ዝበሃል ነቢ መጺኡ ነቶም ካህናት ክምጉቶም፣ ኣብ ብርኮም ክረትዖም ቃል እግዚኣብሔር ሒዙሎም መጺኡ። ንሳቶም እንታይ ከም ዝበሉ ስለ ዝፈለጠ እግዚኣብሔር እንታይ ኢልዎም? ኣብ ጥቕሲ 2 ሚልክያስ ምዕራፍ 1፣ "ኣነ እግዚኣብሔር ኣፍቅረኩም እየ ይብለኩም ኣሎ" ኢልዎም። "ኣነ ኣፍቀርኩኹም" ኢልዎም። ንሳቶም እንታይ ከም ዝበልዎ እንተ ደኣ ርኢናዮ፣ "ንስኻትኩም ግና ብምንታይ ኢኻ ዘፍቀርካና ትብሉ ኣለኹም?" እግዚኣብሔር ከኣ ከምዚ ይብል ኣሎ ኢልዎም፣ "ኣነ ንያዕቆብ ኣፍቀርኩ፣ ንኤሳው ከኣ ጸላእኩ። እስራኤል ኣፍቂረካ እየ።" ከም ዘፍቀሮም ኩሉ ገሊጹሎም፣ ኣኽራን ምስክር እዮም ኢሉ። ወሓይዝ ምስክር እዮም፣ ባሕሪ ኤርትራ ምስክር እዩ። ኣንታ እስራኤል፣ ኣነ ከም ዘፍቀርኩኻ፣ ንኤሳው ጸላእኩ፣ ንእስራኤል ከኣ ኣፍቀርኩ ከም ዝብል ኣነ ኣፍቂረካ እየ። ከም ዘፍቀርኩኻ ከኣ ፍቕረይ ገሊጸልካ እየ ኢልዎም። ንሳቶም ግና ንስሙ ንዒቖሞ። ኣብ ጥቕሲ 6 እንድሕር ርኢና፣ "ንስኻትኩም ንስመይ ትንዕቁ እሞ ብምንታይ ንስምካ ንዓቕናዮ እትብሉ ካህናት እግዚኣብሔር ጎይታ ሰራዊት ከምዚ ይብል ኣሎ፣ ውሉድ ንወላዲኡ፣ ባርያ ኸኣ ንጎይትኡ የኽብር። እምበኣርሲ ኣቦ እንተ ደኣ ኾይነ ክብረተይ ኣበይ ኣሎ? ጎይታ እንተኾይነስ ምፍርሀይ ኣበይ ኣሎ?" ጥቕሲ 7፣ "ኣብ መሰውእየይ ርኹስ እንጌራ ኣቕሪብኩምሲ ብምንታይ ኣርከስናካ ትብሉ? መኣዲ እግዚኣብሔር ሕሱር እዩ ብምባልኩም፣ ንመስዋእቲ ኸኣ ዕዉር እንተ ኣቕረብኩም ክፉእ ዶ ኣይኮነን? ሓንካስ ወይስ ሕሙም እንተ ኣቕረብኩምሲ ክፉእ ዶ ኣይኮነን? እስኪ እዚ ንምስሌነኻ ኣቕርበሉ፣ ይሕጎሰልካ ዶ እዩ? ወይስ ኣብኡ ዶ ሞጎስ ክትረክብ ኢኻ?" ይብል። እቲ ፍቕሪ ኣብ ሕቶ ምስ ኣእተውዎ፣ እቲ ናይ እግዚኣብሔር ፍቕሪ ኣብ ሕቶ ምስ ኣእተውዎ፣ "ኣየፍቅረናን እዩ እግዚኣብሔር" ምስ በሉ፣ ኣበየናይ ከም ዝኣተዉ ንርኣዮ። ኣብ መስዋእቲ እግዚኣብሔር እቶም ካህናት እዮም። እቶም ካህናት መስዋእቲ ከምጽኡ ከለዉስ፣ ቀርና እተሰብረ፣ እግራ ዝሓንከሰት፣ ዓባቕ ዝሓመመት መስዋእቲ ሒዞም ክድርብይዋ ዝሓሰቡ። ከም ሰብኣይን ሰበይትን ክትነብሩ ከለኹም፣ እቶም ሰብ ሓዳር ኣብ ጋራጅ ሴል ዝረኸብኩሞ ዓዲግኩም ናይ 2 ቅርሺ ንሰበይትኹም ጊፍት ሒዝኩም ከይድኩም፣ "I love you so much, my precious one፣ ንዓኺ ዘይከውን ኣይኹን" ኢልኩም ግንጽል ኣቢላ ዋጋኣ እንተረኣየታ 2 ዳለርስ ምስ ረኣየት፣ በታ ዝሰሃብኩማ ጊፍት ጌራ ርእስኹም ኳሕ ተብለኩም። "ኣኽደነና" ትብል ማለት እዩ። ሪኦ ይረአ እዩ። ኦን ሴል ጊፍት ክትገዝኡ ከለኹም እቶም ኣሰቡት ኦን ሴል ኣይትኸዩ። ኦን ሴል ገለ መለ ይትረኣዩ። ምልክት ከዓ ገብሩሉ እዮም፣ ኣይረአን እዩ። ኣብ መዓት ከይተኣትዉ ከምዚ ናተይ። ናይ ብሓቂ ተፍቅር እንተኾይንካ ዋጋ ክትከፍል ድሉው ኢኻ። ድሉው። ኦን ሴል ረኺበ ኢልኩም ሓንቲ ፊዮሪ ሒዝኩም በላ ትኸዱ፣ ንስኻትኩም ደሓን ኣላ ምድረ ሰማይ ትብሉ፣ ኣብ መንገዲ ክትከይድ ከላ እሳ ቀደም ሪኣታ ኣላ፣ ዋጋኣ ገለ መሊኣ ኣጽኒዓታ ኣላ፣ ገና ክትኣቱ ከላ ስታቲ ኣዝረኣኽዋ ኦን ሴል ሒዝዋ መጺኣ ትብል። ንስኹም ከዓ ኣይ ደጥፋኾ፣ I love you እንኪ ትብልዋ፣ ሃባ እንካ ትብለካ ማለት እዩ። ስለዚ እቲ ናይ ብሓቂ ፍቕሪ ክቡር ህያብ ብምሃብ እዩ ዝግለጽ። ስለዚ እዞም ካህናት ከገልግሉ ከለውስ ሓንካስ ዓባቕ ዝጸልእዋ ክጉሕፍዋ ዝሓሰቡ ንኣምላኽ ነቲ ዘፍቀሮም እግዚኣብሔር ሒዞምሉ ክመፁ ጀሚሮም። እግዚኣብሔር ከዓ ንመስዋእቶም ፈንፊንዎም። እንታይ ከም ዝበሎም ኣብ ጽሑፍ፣ ሓደ ገለ ሰብሲ ኣይትስእን ዶ? ንኣምላኽ ዝቐንእሲ ኣይትስእን ዶ? ነቲ መቕደሰይ እንታይ ዝገብር? ተዓጽዎ። ከይኣትዉ እቶም ካህናትሲ ላክ ገይሩ ሓደ ሰብ ከይኣቱ ዝዓጹስ ኣይርከብን ዶ? ኢሉ እግዚኣብሔር። ኣነ ኣፍቂረኩም እንዴ? ኣፍቂረኩም እኮ ኢልዎም። ኣየፍቀርካና እንቶ ኣፍቂረኩም እየ። ንስኻትኩም ግን ምላሽ ፍቕረይ ትህቡኒ ዘለኹም እዚ እዩ ኢሉ እግዚኣብሔር ይምጉት እዩ ዘሎ። ድሓር ምልክያስ ክዛረብ ከሎ፣ እምበኣርሲ ሕጂ ክምሕረና ናብ ቅድሚ ኣምላኽ ለምኑ፣ እዚ ካብ ኢድኩም እዩ። እሞ ኸ ገለ ካባኻትኩም ሞገስ ዶ ክረክብ እዩ? ይብል እግዚኣብሔር ጎይታ ሰራዊት። ኣብ መሰውእየይ ብኸንቱ ሓዊ ኸይተንድዱ ደጌታተይ ዝዓጹ ኾታ ካባኻትኩም ሓደ እንተዝህሉ፣ ኣነ ኣይሕጎሰልኩምን እየ፣ ካብ ኢድኩም እውን ገለ መስዋእቲ ኣይቅበልን እየ ይብል እግዚኣብሔር ጎይታ ሰራዊት። ኣብ 11፣ ስመይ ኣብ ማእከል ኣህዛብ ዓቢ ስለ ዝኾነ፣ ስመይ ካብ ምብራቕ ፀሓይ ክሳዕ ምዕራብ ኣብ ኣህዛብ ዓቢ እሞ፣ ኣብ ኩሉ ቦታ ንስመይ ዕጣን ይዓጥኑ፣ ንጹህ መስዋእቲ ድማ የቕርቡ ይብል እግዚኣብሔር ጎይታ ሰራዊት። ንስኻትኩም ግና ማእዲ እግዚኣብሔር ረኺሱ፣ ረብሕኡ እቲ ምግቡ ሕሱር እዩ ብምባልኩም ተርክስዎ ኣለኹም። ንስኻትኩም እውን ኣይ ክንደይ ድኻም ትብሉ፣ ኡፍ ድማ ትብሉ ይብል እግዚኣብሔር ጎይታ ሰራዊት። እተዘምተን ሓንካስን ሕሙምን ተምጽኡ፣ ከምኡ ጌርኩም መስዋእቲ ተቕርቡ። እሞ ኸ ነዚ ዶ ካብ ኢድኩም ክቕበሎ እየ? ይብል እግዚኣብሔር። ኣነ ዓቢ ንጉስ እየ፣ ስመይ ድማ ኣብ ኣህዛብ እተፈርሀ እዩ እሞ፣ እቲ ኣብ መጓሲኡ ተባዕታይ ዘለዎ እተመባጽዐ ኸኣ ንእግዚኣብሔር ጎደሎ ዝስዋኣሉ ጠባርስ ርጉም ይኹን ይብል እግዚኣብሔር ጎይታ ሰራዊት። ካብ ምጥባር የድሕነና። እዚ እግዚኣብሔር ሙሉእ ፍቕሪ ስለ ዘፍቅረና፣ ብሙሉእ ልብናን ብኩሉ ሓይልናን ብኩሉ ሓሳብናን ብኩሉ ነፍስናን ብሙሉእ እተዋህበ ንጹህ ብዝኾነ ፍቕሪ፣ መስዋእቲ ብዘለዎ ፍቕሪ ከነፍቅሮ ጎይታ ይደልየና እዩ። ቀዳማይ ትእዛዝ እግዚኣብሔር ዝእዘዘና ኣፍቅሩንን ፍተውንን እዩ ዝብለና። እቲ ናይ ብሓቂ ንእግዚኣብሔር ዘፍቅር፣ ንእግዚኣብሔር ዝፈቱ ኸኣ፣ ከምቲ እግዚኣብሔር ፍቕሩ ወዱ ብምሃብ ዲስፕሌይ ዝገበሮ መስዋእቲ ብምግባር ፍቕሩ ዘረኣየና፣ እቶም ናይ ኣምላኽ ንሓቂ ንኣምላኽ ዘፍቅርዎ ድማ፣ እቲ ንኣምላኽ ዘድሊ ንምኽፋል ዋጋ ንምሃብ ድሕር ኣይብሉን እዮም። ድሕር ኣይብሉን እዮም። ኣይልመኑን እዮም። እግዚኣብሔር ህይወተይ እዩ ይብሉ። እግዚኣብሔር ፍቕርና ኣዝዩ ዝደልዩ ኣሕዋተይ። ኣብ ቃል ኣምላኽ ክልተ ኣብነት ክንጠቅስ ኢና እሞ ብኡ ክንውዲ ኢና። እግዚኣብሔር ቅድም ንሱ ኣፍቂሩና እዩ እሞ ንሕና እውን ነፍቅሮ ኢና ንብል ዘለና። ኣብ መጽሓፍ ቅዱስ ኣብነት ዝኾነና ሓንቲ ሰበይቲ ማርያም መግደላዊት ትበሃል ሰበይቲ ኣላ። ማርያም መግደላዊት ናይ ፍቕራ መግለጺ ነቲ ዝኸበረ ቅዱይ ቅብኢ ኣብ እግሪ ጎይታ ኣፍሲሳቶ። ክልተ ሰባት ዲስፕሌይ ኮይኖም ኣለዉ ኣብኡ። ኣብ ሉቃስ ምዕራፍ 7 ክንርኢ ከለና ናይ ብሓቂ ንኣምላኽ ተፍቅር ሰበይትን ምንም ጣጣ ዘይብሉ ሰብኣይን ስምዖን ዝበሃልን ናይ ክልቲኦም ፍልልይ። ክልቲኦም ከዓ ንጎይታ ዓዲሞሞ እዮም። ብፍላይ ስምዖን ዓዲምዎ እዩ። ኣኽቢርዎ ፈትይዎስ ዓዲምዎ እዩ። ኣብቲ ዕድመ ግን ከይተዓደመት ተረኽበት ሰበይቲ ነይራ። እቲ ቃል ኣምላኽ ከነንብቦ ከለና ኣብ ጥቕሲ 36 ሓደ ካብ ፈሪሳውያን ድማ ምስኡ ክበልዕ ለመኖ። ናብ ቤት ፈሪሳዊ ኣትዩ፣ ጎይታ የሱስ ማለት እዩ፣ ኣብ ማኣዲ ተቐመጠ። እንሆ ኣብቲ ዓዲ እቲ ሓንቲ ሓጢኣተኛ ሰበይቲ ነበረት። እዚኣ ኸዓ ዝገርም እያ። ብዓዲ ሙሉእ ዝፈልጥ ሓጢኣተኛ፣ ዓዲ ሙሉእ ዝፈልጦ ሓጢኣተኛ ሲ ኣየሃብካ። እ? ዓዲ ሙሉእ ዝፈልጦ። እዚኣ ኸዓ ከምኡ ፍልጥቲ እያ ነይራ፣ ኣመንዝራ ስለ ዝነበረ። ኣብ ቤት እቲ ፈሪሳዊ ምቕማጡ ምስ ፈለጠት፣ ቁዲ ቅብኢ ዝመልአ ብልቃጥ ኣምጽአት። ብድሕሪኡ ኣብ ጥቓ እግሩ ደው ኢላ እናበኸየት፣ በቲ ንብዓታ እግሩ ኸተጠልቅዮ ጀመረት። ብጸጉሪ ርእሳ እናደረዘት እግሩ ትስዕሞ፣ ቁዲ ቅብኢ እውን ትለኽዮ ነበረት። እቲ ዝጸውዖ ፈሪሳዊ ድማ ነዚ ርእዩ፣ "እዚ ነቢ እንተዝኸውንሲ፣ እዛ ዝተንከየቶ ሰበይቲ ሓጢኣተኛ እያ እሞ፣ መን ከመይ ከም ዝመሰለት እውን ምዃና ምፈለጣ ነይሩ" ኢሉ ብልቡ ሓሰበ። የሱስ ከኣ፣ "ስምዖን፣ ዝብለካ ኣሎኒ" ኢሉ መለሰሉ። "ስምዖን፣ ዝብለካ ኣለኒ" ኢሉ መለሰሉ። ንሱ ኸኣ፣ "በል መምህር" በለ። ንሓደ መለቅሒ ክልተ ሰብ ዕዳ ነበርዎ። ኣብቲ ሓደ 500፣ ኣብቲ ሓደ ድማ 50 ዲናር ነበሮ። ዝፈድይዎ ስለ ዝሰኣኑ ግና ንኽልቲኦም ሓደገሎም። ካባታቶምሲ ኣዝዩ ዘፍቅሮ መኖም እዩ? ስምዖን ከኣ፣ "ንኣይሲ እቲ ብዙሕ እተሓድገሉ ይመስለኒ" ኢሉ መለሰ። ንሱ ኸኣ፣ "ቁኑዕ ፈረድካ" በሎ። ናብታ ሰበይቲ ግልጽ ኢሉ ኸኣ ንስምዖን በሎ፣ "ነዛ ሰበይቲ እዚኣ ስትርእያ ዶ ኣለኻ? ናብ ቤትካ ኣተኹ እሞ ንእግረይ እኳ ማይ ኣይሃብካንን። እዚኣ ግና ብንብዓታ ኣእጋረይ ኣጸልቀየት፣ ብጸጉሪ ርእሳ እውን ደረዘት። ንስኻ ኣይተሳለምካንን። እዚኣ ግና ካብ ዝኣቱ ጀሚራ ካብ ምስዓም ኣእጋረይ ኣይዓረፈትን። ንስኻ ንርእሰይ ብዘይቲ ኣይለኸኻንን። እዚኣ ግና ኣእጋረይ ብቑዱይ ቅብኢ ለኸየት። ስለዚ ብዙሕ ስለ ዘፍቀረት ንኣ ብዙሕ ተሓዲጉላ እዩ ይብለካ ኣለኹ። እቲ ሒደት ዝሕደገሉ ኸዓ ሒደት እዩ ዘፍቅር። ንኣ ድማ ሓጢኣትኪ ተሓዲጉልኪ በላ። እዛ ሰበይቲ እዚኣ ናይ ወርሽፕ፣ ናይ ኣምልኾ ምሳሌ ገይሮም እዮም ብዙሕ ግዜ ዝጠቕስዋ። እዛ ሰብ እዚኣ ንጎይታና የሱስ ክርስቶስ ከመይ ከም እተፍቅሮ ብዘረባ ዘይብሉ ጌራ ገሊጻቶ እያ። እቲ ዘምጻቶ ቁዱይ ቅብኢ ንኹሉ ዘመን ህይወታ ከንብራ ዝኽእል ገንዘብ እዩ። ጡረታ ምስ ወጸትሲ ንኹሉ ዘመና ክኾና ዓቑራቶ፣ ሸይጣ ክትናበረሉ ንህይወታ ዝኾና እዩ። ምጽእ ኢላ ግን እቲ ንህይወታ ዝኸውን ዝሓሰበቶ ክቡር ነገር ኣምጽያ ሴራ ኣብ ጎይታና የሱስ ክርስቶስ ኣብ እግሩ ከም ዘፍሰሰቶ፣ ብንብዓታ ከም ዝሓጸበቶ፣ ብጸጉሪ ርእሳ ጌራ ክብረታ ከም ዘዋረደት፣ ከም ዝደረዘቶ ይነግረና። እዚ ዘርእየና እንታይ እዩ? እዛ ሰበይቲ እዚኣ ኣዝያ ፈቃር ከም ዝኾነት፣ ብዙሕ ከም ዘፍቀረት፣ እቲ ዝኸበረ ኣምጽያ ኣብ ቅድሚኡ ከም ዘፍሰሰቶ ኢና ንርኢ። ሓደ ግዜ ሓደ ዛንታ ነጊረኩም ነይረ። ሓደ ወንጌላዊ ንኣፍሪቃ ካብዛ ዓዲ ምስ ከደ ዘጋጠሞ፣ ኣብታ ዝኸደ ዓዲ ኣጋጣሚ ሓዊ፣ ባርዕ ተላዒሉሲ ንሓንቲ ሰበይቲ ዳርጋ ዲስፊገር ገይርዋ፣ ነዲዳ። ምስ ነደደት ግን ሰርቫይቭ ገይራ ሓውያ። እዚ ወንጌላዊ ወንጌል ክምስክር ከሎ ይምስክር። ወንጌል ምስ ተዛረበ እዛ ሰብ እዚኣ ናብ ጎይታ ትመጽእ። እቲ ናይ ጎይታ ፍቕሪ ኩሉ ውሽጣ ይወርሳ። ኣዝያ ብፍቕሪ ኣምላኽ ውሽጣ ትነድድ። ንጎይታ የሱስ ፍትው ተብሎ። ሓጢኣታ ስለ ዝተሓድገላ፣ ምሕረት ስለ ዝረኸበት ንእግዚኣብሔር ኣምላኽ ተመስግኖ። ከይሞተት ካልኣይ ዕድል ተዋሂብዋ፣ ህይወት ዘለኣለም ብጎይታ ስለ ዝረኸበት ሕጉስ ኢላ። ኣምላኽ ፈትያቶ፣ ንጎይታ ፈትያቶ። እቲ ወንጌላዊ ክሰብኽ ከሎ ጎይታ የሱስ ኣብ ዝቐረባ ግዜ ክመጽእ እዩ፣ ክምለስ እዩ፣ ጎይታ ክምለስ እዩ ብኽብሪ፣ ማራናታ እናበለ ይሰብኽ። ክምለስ ከሎ ኸዓ ሕጂ እዩ ክምለስ። የሱስ ንምጽኣቱ ኣይድንጉን እዩ፣ ክመጽእ እዩ፣ ከተፍ ክብል እዩ ይብላ። እሳ ኸዓ ትነብዕ፣ ብጣዕሚ ትሓዝን። ድሓር እንታይ ኮንክ ደኣ ክንድዚ ትበኺ ኣለኺ ኢልዋ። እታ ሰበይቲ ኸዓ ሕቶ ኣለኒ ኢላቶ። እዚ የሱስ ሲ ክመጽእ እዩ ትብለኒ ኣለኻ፣ መዓስ እዩ ክመጽእ? ክመጽእ እዩ፣ መዓስ ከም ዝመጽእ ኣይፈልጥን እየ። ቁሩብ ዶ ክድንጉ ይኽእል? ኖ፣ ኖ፣ ቀልጢፉ እዩ ክመጽእ፣ ሕጂ እዩ ክመጽእ እብላ። ቁሩብ ዶ ኣይምደንጎየን ትብሎ። እንታይ ደኣ ክድንጉ ደሊኽዮ? ንምንታይ ደኣ ኮንኪ ኢኺ ክንዲ ክመጽእ ትሕጎስስ ክድንጉ ደሊኽዮ? ምስ በላ፣ እዘን ጨጉረይ ይነውሓ ኣለዋ እሞ፣ ምስ ነውሓ ክመጽእ እሞ ብኡ ገይረስ እግሩ ክደርዞ ኢላት። በቲ ጸጉሪ ርእሰይ ገይረ ምስ ነውሐስ እግሩ ክደርዞ። She loves him so much. ታሪኽ ናይዛ ሰበይቲ ምስ ረኣየት፣ ብጸጉሪ ርእሳ እናደረዘት፣ ዘይቲ እናለኸየት፣ እግሩ እናሰዓመት፣ ፍቕራ ትገልጸሉ ነበረት ምስ ሰምዐት። ንሳ ድማ ንጎይታ የሱስ ምስ መጸ ፍቕራ ክትገልጸሉ ደልያ። ፍቕሪ ጎይታ ኣብ ውሽጣ ነዲዱ፣ ሃልሃል ኢሉ። ስለዚ እግዚኣብሔር ብኸምኡ ዝዓይነቱ ፍቕሪ፣ ንሕና እተመሓርና ህዝቢ ኢና፣ ሓጢኣትና እተሓደገልና ህዝቢ ኢና፣ ካልኣይ ዕድል ዝረኸብና ህዝቢ ኢና፣ ናይ ዘላለም ህይወት ዝረኸብና ህዝቢ ኢና። እግዚኣብሔር ካብ ዓዘቕቲ ዘውፅኣና ሰባት ኢና፣ ካብ ሲኦል ዘድሓነና ሰባት ኢና። ፍቕሩ ኣርእዩና እዩ ጎይታ። ገና ሓጥኣን ከሎና ጎይታ ኣብ ክንዳና ሞይቱ ካብ ናይ ዘላለም ጥፍኣት ኣውፂኡና እዩ። ኣምላኽ ፍቕሪ እዩ። ስለዚ ምላሽ ናይቲ ዘፍቀረና ፍቕሪ ድማ ንሕና መስዋእቲ ጌርና እንህቦ ናይ ፍቕርና መግለጺ ክህልወና ኣለዎ። ብሓቂ እንፈትዎ እንተኾይንና ንእግዚኣብሔር ክንፈትዎ እንድዩ ጸዊዕና። ነዚ ዘፍቀረና ኣምላኽ፣ ሓለፋ ዘለዎ ፍቕሪ ዘፍቀረና ኣምላኽ ንፈትዎን ነፍቅሮን እንተኾይንናስ፣ እስኪ ከም እነፍቅሮን ከም እንፈትዎን ዘርኢ ነገር ኣብቲ ህይወትናሲ ይሃሉ። ንኣብርሃም ናይ መወዳእታታ ጥቕሳ ደልየ ዘለኹ። ንኣብርሃም እግዚኣብሔር መጺኡ ድሕሪ ክንደይ ጸሎትን ንብዓትን ብኽያትን ዝረኸቦ ሓደ ወዱ ይስሐቅ፣ ብኡ ኸዓ እናተሓጎሰ፣ እግዚኣብሔር እምበር ወዲ ሂብኒ፣ ውላድ ሂብኒ፣ ውሉድ ተስፋ እምበር ረኺበ ኢሉ ብኡ እናሓሰበ ከሎ፣ ድንገት ናይ እግዚኣብሔር መንፈስ መጺኡ፣ ኣብርሃም፣ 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 ነቲ ትፈትዎ ወድኻ ይስሐቅ ንዓይ ሰዋእዮ። ኣብ ከምዚ ዓይነት መስቀል ኣእትይዎ እግዚኣብሔር፣ ኣዝዩ ከቢድ ዝኾነ። What a test! እንታይ ዓይነት ፈተና እዩ እዚ? ንይስሐቅ ዲኻ ትፈቱ ወይስ ንዓይ ዲኻ ትፈቱ? ነቲ ውሉድ ተስፋ ክንደይ ጸሎትን ንብዓትን ዝረኸብካዮ እሞ ኣምላኽ ዝሃበካ ልብኻን ቀልብኻን ኣብኡ ድዩ ወይስ ኣለኻ ምሳይ? ፍቕርኻ ምሳይ ኣሎ እዩ። እዚ ታሪኽ እዚ ኣብ ዘፍጥረት ምዕራፍ 22 ኣብ ጥቕሲ 1 ጀሚርና ስጋዕ ጥቕሲ 18 ንረኽቦ። ኣብርሃም ግና ንኣምላኽ ዝነበሮ ፍቕሪ ሓለፋ ስለ ዝኾነ፣ ኣብርሃም ናይ እግዚኣብሔር ኣቦ ምሳሌ እዩ። ይስሐቅ ድማ ናይ የሱስ ክርስቶስ ምሳሌ እዩ። ኣነ የፍቅረካ እየ፣ እታ ፍቕሪ ናይ ኣብርሃም ንእግዚኣብሔር ዝነበረቶ ፍቕሪ ፈጺማ ሓለፋ ዘለዋ ፍቕሪ እያ ኢልካ እስኻ ኢኻ ሂብካኒ፣ ናተይ ኣይኮነን። ኣነ ንኣኻ እየ ዘፍቅረካ፣ ውላደይ እውን ክበካ ኢሉስ ኣብ ሞርያ ኸይዱ ኣብ ልቢ ኣብርሃም ስውእ እዩ፣ ቀቲልዎ እዩ ንወዱ፣ ንኣብርሃም ኢሉ፣ ንኣምላኽ ኢሉ። እታ ፍቕሩ ኣርእይዋ እዩ። እግዚኣብሔር ከኣ ብርእሱ መሓለ፣ ኣብርሃም፣ ኣብርሃም፣ ንሓደ ወድኻ እኳ ካብ ዘይትኸልኣኒ፣ ሕጂ ከመይ ከም ተፍቅረኒ ፈሊጠ ኣለኹ። ኣነ ድማ ነዚ ውላድ እዚ ክባርኾ እየ፣ ከም ሑጻ ባሕሪ ክገብሮ እየ። ኩሎም ሰብ ህዝብታት ድማ ብኣኻ ክባረኹ እዮም፣ ብምእዛዝካ ክባረኹ እዮም። ምእዛዝ ኣብርሃም በረኸት ኣምጺኡ። ፍቕሪ ኣብርሃም በረኸት ኣምጺኡ። ንኣምላኽ ዝነበሮ ፍቕሪ ኣዝዩ ዘደንቕ እዩ። ኣብርሃም ሓለፋ ወዱ፣ ሓለፋ ውሉዱ፣ ነቲ ብተስፋ ዝረኸቦ ውሉዱ መስዋእቲ ክሳዕ ዝህብ እዩ ንእግዚኣብሔር ኣፍቂርዎ። ኣምላኽ ከነፍቅሮ ትጽቢት ዝገብረልና ኣሕዋተይ ሕሰብዎ። ክሳዕ ክንድዚ ሓለፋ ደቅናን ሓለፋ እቲ ዘለናን ሓለፋ ዝኾነ ነገር ቀዳማይ እንፈትዎ ልብና ዘውደቕናሉ እነፍቅሮስ ከምቲ ንሱ ዘፍቀረና ንሕና ኸዓ ምላሽ ፍቕሪ። ኣምላኽ ቅድም ኣፍቂሩና እሞ ዮሃንስ ክዛረብ ከሎ ንሕና እውን ነፍቅሮ ኢና። ነፍቅሮ ኢና። ዮሃንስ ከም ዘፍቅሮ ኸዓ ምስክር ኣርእዩ እዩ። ብግብሪ ኸዓ ኣርእይዋ እዩ። ናይ ክርስቶስ ሰዓቢ ኮይኑ ህይወቱ ቀቢጹ ንጎይታ ኩሉ ህይወቱ ሂቡ ንእግዚኣብሔር ከም ዘፍቀሮ ዘርኣየ ዮሃንስ። ምእንቱ ተኣሲሩ፣ ምእንቱ ኣብ ፍሉሕ ዘይቲ ኣትዩ ዮሃንስ። ንሱ ኣፍቂርኒ እሞ ከመይ ገይረ ክሕዶ ኢሉ። ተኣሚንዎ ኣብ ምድሪ። ስለዚ ንሱ ኣፍቂሩና እዩ እሞ ንሕና ንፍቅሮ ኢና ክብል ከሎ ዮሃንስ የመሳምስ ኣይኮነን። ናይ ብሓቂ ዮሃንስ ከምቲ ኣምላኽ ዘፍቀሮ ገይሩ ንእግዚኣብሔር በታ ትርድኦ ውሽጡ ኩሉስ ንእግዚኣብሔር ኣፍቂርዎ እዩ ዮሃንስ። ስለዚ ንዓና እውን ከምኡ እዩ ዝብለና ዘሎ። ቅድም ንሱ እንታይ ገይሩና እዩ? ኣፍቂሩና እዩ እሞ ንሕና ኸዓ እንታይ ንገብሮ ኢና? ምላሽ ፍቕሩ ኸዓ ካብ ውሽጥናስ ነፍቅሮ። ከነምልኽ ከለና፣ ክንዝምር ከለና ናይ ብሓቂ ብፍቕሪ ኣምላኽ ዝነደደ ልቢ እንተሊና እቲ ኣምልኾና ቅልል ዝበለ እዩ ዝኸውን። ኣብ ህላውነት እግዚኣብሔር ቀልጢፍና ኢና ንኣቱ። Do we love God? ሕጂ ነፍቅሮ ዲና? ከምዛ ንኣብርሃም ዝገጠመቶ ሕቶ እንተትገጥመናስ እንታይ ኮን ምበልና? ቃል ኣምላኽ ኣብ ሓድሽ ኪዳን ክነግረና ከሎ ኣብ ማቴዎስ ምዕራፍ 10 ጎይታናን መድሓኒናን የሱስ ክርስቶስ ነቶም ሃዋርያት ንደቂ መዛሙርቱ ክዛረቦም ከሎ ካብ ጥቕሲ 32 እቲ ካባይ ነቦን ነዲኡን ዘፍቅር ንኣይ ኣይበቅዕን እዩ። እቲ ካባይ ንወዱ ወይስ ንጓሉ ዘፍቅር ንኣይ ኣይበቅዕን እዩ። ስለዚ እግዚኣብሔር ሓለፋ ዘለዎ ፍቕሪ ከነፍቅሮ ይደልየና። ናይ ብሓቂ ከምቲ ንሱ ዘፍቀረና ጌርና ከየጉደልና ንጎይታ ከነፍቅሮ ይደልየና። ክብሪ ንኣምላኽ ይኹን።